ሰላም ሰላም ክቡራንን ክቡራትን ኣብ መላእ ዓለም ትርከቡ ተኸታተልቲ መደብ ሓበሻይቱ ሕዚ ከዓ ሒዘልኩም ቀሪበ ዘለኹ ናይ ምጥን ናይ ስውቆ ወይ ድማ ኣጥሜት ብገዓት ብስውቆ ጌርና ንቆልዒት ንሓራስ ንዓበይቲ ዝኸውን እዩ። ብፅሬት ብስነስርዓት ተኣርዩ ኣብ ገዛ ብፅሩይ ኣሰራርሓ እዩ ሓቢርና ንከታተሎ እንታይ ከም ዘቀረብኩ ማለት እዩ። ሕዚ ኣብዚ ቀሪበዮ ዘለኹ ዓረስ ስገም 5 ኪሎ እዚ ሕዚ ሓፃፂበ ስገም ኣይሓፀብኩን ዝተቆለወ እየ ገዚአ ናይ ገዓት ስገም ማለት እዩ። ዓረስ ግን ተኣርዩ ተሓፂቡ የንጣዕጣዕ ኣለኹ ከምዚ ገይረ ብታይ ስሙ እንታን ጥረ ከይኸውን ከብድዎ ንከይሕመና ከምዚ ገይረ የንጣዕጣዕ ኣለኹ። ኩሉ ተሓፂቡ ተኣርዩ ተሓፂቡ ነቂፁ ተንጣዕጢዑ እዩ ብፍርቂ ከምዚ ሃፍ ታይ ስሙ እየ ገይረዮ ብጣዕሚ እውን ብስል ዝበለ ኣይኮነን። ሕዚ ኣብዚ ቀሪበ ዘለኹ ዓረስ 5 ኪሎ ፍርቂ ኪሎ ሽምብራ 1 ኪሎ መሸላ ቀይሕ መሸላ ማሽላ እዚ ርብዒ ኪሎ ሰሊጥ ፃዕዳ ሰሊጥ ርብዒ ኪሎ ፀሊም ሰሊጥ ብራውን ሰሊጥ እዚ ርብዒ ኪሎ ለውዝ ርብዒ ኪሎ ለውዝ እቲ ኣለኹ ኣብዚ ፃዕዳ መሽላሕሪ እዩ ርብዒ ኪሎ ፃዕዳ ጥራይ ንወይኑ ፃዕዳ ማለት እዩ። እዚ ሕውስዋስ ቀይሕ ሕብሪ ዘለዎ መሽላሕሪ እዚ እውን ርብዒ ኪሎ ማለት እዩ። ርብዒ ኪሎ እዚ ፀሊም ስርናይ 1 ኪሎ ኣዶግራ ርብዒ ኪሎ ኣዶግራ ርብዒ ኪሎ እዚ ሓዋዊሰዮ ኣለኹ። እዚ ኣብዚ 5 ኪሎ ስገም ክውስኽ እየ 5 ኪሎ ስገም ኣብዚ 1 ኪሎ ብርሽ ነእትዮ ኣለኹ ካሜራ ስለ ዘቋረፀትኒ እያ 1 ኪሎ ብርሽን ፀሊም ዘይተፀፀየ ብርሽን ማለት እዩ። እዚ 5 ኪሎ ስገም እዚ ድማ ኣባዕኸ ርብዒ ኪሎ ኣባዕኸ ከይበዝሖ ከይመርር ኢለ ነይረ እሞ ግን ደሕና እዩ። እዚ ድማ እንጣጢዕ እዚ ሱፍ እዚ ኩሉ ተሓዋዊሱ እዚ መሲሉ 1 ኪሎ ቀይሕ ጣፍ 1 ኪሎ ቀይሕ ጣፍ ብዝበለፀ ኣፅርየ እንተርቲረ እየ እቲ ጣፍ ፅሩይ ጣፍ እየ ዝበለፀ ኣብ ፅሑፍ ኣቕሪበዮ እየ በቲ ፅሑፍ መሰረት እውን ክትከታተልዎ ትኽእሉ ኢኹም ሓደ ተጋጊ ከይኸውን። እዚ እዚ ሓዋዊሰዮ ኩሉ እዚ መሲሉ ኣሎ ብስርዓት ብፅሬት ኣብ ገዛ ንቆልዒት ንዓበይቲ ትደልዩ ተሊኹም ድማ ኣብ ኮሜንት ፀሓፉለይ ኣዘጋጅየ ናይ በሶ ናይ ጥሕኒ ምጥን ናይ ገዓት እኽሊ ሽሮ በርበረ ቅመማት የዘጋጅ እየ ኣብ ኮሜንት ፀሓፉለይ ስልኪ ቁፅረይ እውን ክፅሕፍ እየ ተኸታተሉኒ ኢኹም ኣብ ዘለኹም መዓዲ ክሰድድ ይኽእል እየ ሕዚ ነፍየዮ ኣጥሒነዮ ነፍየዮ ኣለኹ ነፍየ እዚ መሲሉ ኣሎ እዚ ክዕሽጎ እየ ናብ ደቀይ ክሰዶ ናብ ወፃኢ ማለት እዩ ንወፃኢ እዩ ክኸይድ እዚ መሲሉ ኣሎ ብጣዕሚ ፅቡቅ ጥዑም ቃኑ ጥዑም ዋላ ሰሪሐ እውን ጥዒመዮ እየ
ብጣዕሚ ጥዑም እዩ ናይ ብዙሕ ዓይነት እኽልታት ስለ ዘለዎ ድማ ኣሰራርሕኡ ከይሓረና ወይ ድማ ዘይተኣረየ ከይኸውን ብዙሕ ነገራት ኢኻ ካብ ዕዳጋ ዘሎ ፅሩይ እዩ ተባሂሉ ዝሽየጥ ነገራት ብጣዕሚ ከቢድ እዩ ብዙሕ ሰዓት እዚ ኣብዚ ዓሽገ ከክል ተኺሎ 3 ኪሎ ክዕሽጎ እየ ከምዚ ገይረ ብጣዕሚ ጥዑም እዩ ኣብ ወፃእ ዘለኹም ነደታትኩም ንኣሕዋትኩም ከምዚ ጌርኩም ስራሓልና ኢልኩም ክትነግርዎም ትኽእሉ ኢኹም ብጣዕሚ ጠቃሚ እዩ ንዓበይቲ ንናእሽተይ ንህፃውንቲ ንሓራሳት ንኩሉ እዚ መዝነ ኣለኹ ሕዚ ኪሎ ክንደይ ከም ዝኾነ 3 ኪሎ እየ ክገብሮ ደልየ ያው ኪሎ ብጣዕሚ ጥንቃቐ የድሊ እዩ ያው ንመሸጣ ኣይኮነን ግን እቲ ኪሎ ነቲ ሚዛን ኤርፖርት እዩ ምእንታን እቲ ሚዛንካ ፈሊጥካ ክትሰድድ ከለካ ፅቡቅ ካብ ተሪፉ ታይስሙ ኢሉካ ምባል እዚ ተመዚኑ እዚ መሲሉ ወፂሉ ስለተኸታተልኩምኒ ይቕኒየለይ ሼር ሰብስክራይብ ኣበረታትዑኒ መላእ ናይ ሓበሻ ሕብረተሰብ ሓበሻዊ ዝኾነ ኩሉ እዚ ወዲኤ ማለት እዩ መዚነ እዚኣ መዐሸጊት እያ ይዕሽጎ ኣለኹ እንታይ ፅቡቅ ኮይኑ እንታን ከይፈስስ 2 ግዜ እያ ዝዕሽጉ ኣብ 2 ቦታ ማለት እዩ እዛ ዓሽገ ወዲእ ኣለኹ እዚ ይመስል ስለተተኸታተልኩምኒ ይቕኒየለይ ሼር ሰብስክራይብ መዓድን መሃርን ዝኾነ ርእይተኹም ኣይፈለየኒ ይቕኒየለይ እዚ ይመስል ነይሩ ናይ ሎማዓንቲ ትሕዝተይ ብጣዕሚ ፅቡቅ ዝኾነ ኣሰራርሓ ደስ ኢሉኒ እየ ሰሪሐዮ ፍሉይ ዝኾነ እና እዚ ይመስል ብጣዕሚ ጥዑም ዝኾነ እዩ ቻው